ሰላም ክቡራት ተኸታተልትና ሎማዓንቲ ኸርእየኩም ዝደለኹ ሓደ ሰብ ቀልጢፍና ንኽንድውለሉ ተደሊና ካብ ቁፅሪ ቴሌፎን ወይ ከሰርች ጌርና ካብ እንደውለሉ ቀሊል መንገዲ ተጠቒምና ኩልና ክንድውለሉ ከመይ ጌርና ከም ንኽእል እየኸርእየኩም። ቅድሚ እዛ ቪድዮ ምርኣኹም ግን ሳብስክራይብ ምግባር ኣይትረስዑ። ካልኡን ላይክ እንዳገበርኩም ክተበረታትዑኒ ይሓትት። ቀጥታ ናብቲ ዝበልክኹም ምስ ንኣቱ መጀመርያ ናብ ፎን ኢና ንኣቱ ናብቲ መደወሊ ሽዑ እንታይ ንገብር ነቲ ሓንቲ ቁፅሪ ስቂልና ንጥውቓ ወይ ከ ናይቲ ቁፅሪ ቴሌፎን ኣብኡ ክኣቱ ዝደለናዮ ሽዑ ኣብዚኣ ኣሳይን ትብል ደላ ንጥውቓ። ሽዑ ምስ ጠወቕናያ ቁፅሪ ቴሌፎናት ይመፀልና። ንኣብነት ኣነ ሕጂ ዝደለኽዋ ናይ ማዘረይ ተኾይኑ ማዘር ኢለ ፅሕፍ ሽዑ ኦኬ ብል ሽዑ ሴቭ ገይሩለይ ኣሎ። ንኣብነት ሕጂ ኣብዚ ሆም ነይረ ሽዑ ናብ ፎን ከይደ ቀልጢፈ ከምዚ ገይረ ሰርች ካብ ዝገብር ብቐላል መንገድ ቁፅሪ 9 መንገድ ቀልጢፍና ናይ ምድዋል ንኣብነት ካልእ ንግበር ቁፅሪ 6 ብኩሉ ቁፅሪ ክኸውን ይኽእል እዩ። ተደሊኹም 88 ክኸውን ይኽእል እዩ። ንኣብነት ሕጂ 88 ክኾነለይ ተደለየ 8 ፅሕፍ 8,000 ንጥራና ኣብ 88 ከ ሽዑ ናይ ዝኾነ ቁፅሪ ቴሌፎን ምስ ንገብር ንኣብነት ሕጂ ናይዚ ንገብሮ 88 ፅሒፍና 88 እዚኣ ቀላል መንገዲ ኢለ ዝሓሰብክዋ እያ። እዛ ቪድዮ ከም ትፈትውዋ ስለዘይጠራጠር ላይክ እንዳገበርኩም ሳብስክራይብ እንዳገበርኩም ክተበረታትዑኒ እውን ይሓትት። ፀድኒ ኢልኩም ስለዝረኣኹማ ስቃዕ መጨረሻ እውን ኣመስግነኩም።